أزي محزن مساقا زغونا زينا تسمعوا له السو دما أب ساوز لندن تنبر أرسيما داويت استبحلت ولا 15 عامت إرتراويت أب ليفت بتدقاقامي بكارات وقعا مويتا كمسترخبت تسمعوا له سلام كما يعلنا كبرات تخطاتلتي نخلكم ببزلكم وسلام الراو عند تمنه لكم نلوم دما عم حبراوي ميديا كزورو كابزو علو ازيوم مزراربت زنبرو زعباتات انتن زتمرص احيزلكم قريبا لكم كباتهم دما لومي اب ساوز لندن زتسمعه ارسيما داويت زتبحالت قال 15 عامت حدا ودي كم زقتلا تسمعلو ابي كريستيان حدا ودي كم زقتلا تسمعلو از ودي منيو كابي خبصح كما قتيلوا بتزبل بتعم حزن زينا بحدا خوينا كنرينا زيوم النزيم زامسل مسحقتن مزنايا فيديوهات نيزلكم قريبا لكم قدم مدمنا مجمارنا كم زيوم زامسل مدبات معلتو يزلكم نقرب نتا channel 1000 سبسكرايبر كتاتلوا اتا channel 1000 سبسكرايبر نقطعتو دما نسكم سبسكرايب تقبروا لكم سبسكرايب محرت فانتاسي زي فلت اخندي كابانا يزلو بفلاي قدم 10 حدا عام 8 9 قدم سلام زنبر اب ايثيوبيا بفلاي كاب غوفا مبرات هايل اب كوندومينيوم مالتي نمحرت فاتاسي بقى ناي موداتا مسكين زنبرت ناتا فاتا كيبل عزا حلف امريكا زخده اوروبا كندا زخده يلا سلازي قربسكا كتذكروا فتنو محرت اندافاتا بلقح يكون الك حسابن زيت بلكا اد بفلاي غاشان يركا ابتشعو غيزي مصيخا كوم عينت اقبابلا خغبرلكا خلو زيرسع نغري زبلعت كبساي ترسعنا حجي كن زحزنا اغاطام خوينو شير غيروم لي يالو ذا فيديو زحزنا اغاطام اذا سن حزب عالم نحجز زايلكا زيكونس اتوم بناتا مغب زحلفنا طرح كابا نلق حتى طعم مغبا بليعنا زحلفنا طرحسي حجيزنا خاب زحمام زخي غدد قلو ناكال كي وسخا خلو اوشت ايثيوبيا تحكيمو كدحنيو إلهم مالو سلازي ناكال ريفردو نابغلا ناب جرمندو نابغلا خيتبهاله هولو نزي اس ايدي ايدكايل ناس اتوم بقى زحلفنا طرح ام مبرات هايل زنبركم بملوكم غوفا مبرات هايل نمحرت فاتا ناتا مغب بليعكم ناتا انجرا بليعنا زحلفنا نحجزا يغبا اتشير مغبار كا انا شير سلازغبور لي فليطه تا فيديو خاوري دخا نابخم كا شير غبرالخو سو اتشير مغبار كعاب حاجه سلازخونه كالوت بناي محرت فاتا بليعو تعانجيلو زحلف سب نخريو شير بمغبار تحبابروا اندابلكو انت يالو انا زي فلطكم مستير ويك فلطو دلن نغرسي انت يالو اي تغاغا انا والحمد لله حبا اقول كان غريب لين ليدي انا تغاغكون قبل منين يوكو انا اكلكوكي منالبات نسخي نصبو حاسبكي كوم تقبر تخلي منالبات ونا عيكردا نخيل انا نسخن كنت ترادينا امونغونا مستير انت زيله نتغمصنا زخيل حدقه قلطيفنا نخنكالا خلو نخل بجي خي تغاغا انا والحمد لله حبا اقول كان غريب لين نعيد انه اندل 10 غزينات كزرباي 10 غزي مستير تبلنا انا والحمد لله حبا اقول كان مستير يبلين حلو في وقت يقول علي نسخه صبغ غير كتفلطيها ولا تحللنا بخمينا خنا ردو نتي حزب ولا ابز حلف غيزاتات ابداوات دلو ان ترشنو ان تحردو قيمتنا موت خلو توصيعهم 47 شح استوهل للجنزب اقدميكم تبلعوا كتزاربوا يكالكم مالتي حجي خا ناي ليبيا مصيلو اندغنا مالتي ناي غبصون حليفكم ناي ليبيا كين كل غزي تدغاغامي يزمص حجي دما فلي زبلو كبد بلا يمثل مالتي سو هذا غزي كون كان حنت ነገር تجمرا تحشكا ياخد قطفا يبلكان ازي دما نفسه كفي ايرتراوي زملكتو نفس كفسف يزملكتو زي سرع زي نفس كفسف بتزلاتو عقمي بتزلاتو كئلت وايل اسرائيلن ايرانن بميسايلات يوانا ጨፋ برازيل لما حدا تاريخ يسرح له نمجمريا غزي امنا كعس اغري تاريخ نمجمريا غزي خمس عينت ترئي يزردو له 23 قيح كارد اب حدا صوتا كاب كلتي غانتاتات تصاوتي يخونو استاف يخونو زغون يخون منبر ابزي نايت مال نبر اب ناي برازيل صوتا زتساتفو سبات
ቀይሕ ካርድ ወሲዶም ብምሎም ወፅኦም ማለት እዩ። እዚ ዘጋጠመ ድሕሪ ኣብ መንጎ ክልቲአን ጋንታታት ዘጋጠመ ባእሲ ክኸውን ከሎ ባእሲ ጥራይ ዘይኮነ ሕማቕ ዝኾነ ተርእዮ ስነ ምግባር ናይ ስፖርት ዘይብሉ ባእሲ ድሕሪ ምግጣሙ ዳኛ ን23 ተፃወቲ ቀይሕ ካርድ ክህብ ተራእዩ። አይ ቲንክ ኣብኡ እውን ዳያኑ እውን ቀይሕ ወሲዶም ክኾኑ ይኽእሉ እዮም። ምክንያቱ ክንዲዚ ብዝሕሰብ ትሪእዎ ዘለኹም ብምሉእ ቀይሕ ካርዲ ወሲዱ ይርከብ ማለት እዩ። ኤሪትሪ ትንፋስናኩም ዲኩምና ማ14 ዓመት ዝተደረፈ ተሰሪቑ ኢልኩም ናይ ሕጂ ምሲልኩም ተፅኦ ዘለኹም ግራ ኳኣትና ናይ ሸዊት መዝገቡ ዕረበይጃኹም ሞ ንሕና ከዓ ፈታቲሽና ረኺብና ኣለና ከነስምዐኩም ከዓ ዳሰተና ኮላይ ዳሰተና ኮፒ ጌርዋ ከዓ ከይትብሉ ካብ ነሽነሽ ኮፒ ጌርዋ ከይትብሉ እሱ ቡን ይሰቲ ኣነ ባይኒ ኣጋጣሚ ሓንቢሰ መፅሲ ዓደኛ ኣብ ጀርመን ብዝብሎ ማይ ወቃ ኣሎ ማለት እዩ እና ቆሩብ ድርብ ኣብና ዳሰተና ደቅሎ ዳሰተና እስኪ ዋይና ዳሰተና ዝተሰረቐ ነገር ከዓ ንርአይና እስኪ ዳሰተና ፕሮስ السلام بلي نعم معك رأيك ካብ ዝገርመኩም ካልኡ ወዲ ሞሮኮ ካብ ሞሮኮ ተሰረቐና እውን ደርፍሎ ምንም አይበልና ምንም አይተዛረብና ሰሪቕና ኢና ዋጫዋጫ ይበና ገለ ይበና እስክራ ይዎ سلام في دي تغديدي لا ينسى ويسر إلى بديري ምንም አይበልና ሱቂና ኢና ዳሰተና ደቅምሎ ዳሰተና ናይ ኪሮስ ኣለማይ ንባዕሉ ኣሎ ናይ ኪሮስ ኣለማይ ዝተሰረቕና ናይ ኪሮስ ኣለማይ ራእይዎ ስምዖ ዳሰተና أكاد سنن دو أكاد سني أكاد سنن با أتابيني أكاد سنن دو تفغر خاص عم يقتلني أزالت يابا أزالت يا دو فريق دايرة ጎራው ጌርና እዚህን ረኺብና ኣለና ያው ፅባሕ ኣካል ወሓይማ እና እንዳሰተና ነሽነሽ ያው ቡናኻ ፅባሕ ካ እንዳሰተኻ ካልእ ጎርጎር ኢኻ ካልእ ጎርጎር ኣብልስኻ ኮላይ ያው ንሕና ዝሰራዕናኩም ድሕር ኣሎ ከዓ كمي حاضركم تعيد بعضنا ناسنا إحنا أنتي سمعنا هذا أبو نقولك صادق حنا أفتينو سلامنتاي اتصل عزم مرات الله سبعي كنت مرعوس لزيد لين كلاي إحنا سمعنا هذا إرتراو من إسي نوح بجرمن زجبرة نتانا تسبيتو قراريتو قتلوا رأسها من هجي لكنه تراهيبو ساي هجي زجرد أنتي سمعنا هذا أبو نقلته ولادو بعلو قتلوهم أب كندا هجي تتأنكي أنتي يكون بلالنا إذا أوروبا ثرينا يو إذا زيناتات نسمع زلنا بزعب إرتراويان معتاوي أبصعد تسمعوا إياها ቶም ጻዓዱ ንባዕሎም ደቆም ይቆድሉ ኣንስቶም ይቆድሉ ነብሶም ይቆድሉ ብጣዕሚ ዓቢ ዕብዳን ዘሎ ኣብ ኣውሮፓ ኣሜሪካ ኣብዚ ናይ ጻዕዳ ዓለም እቲ ሲስተም ኣብዚ ዘሎ ንዓኻ ናብ ከምዚ ዓይነት ገበናት ይዝዳፋፍአካ ሰብኣይን ሰበይትን ማዕረ ገይሮሞም ኤማንሲፓሲዮን ናበሉ ነቲ ሓዳር ሰይሮሞ ሰበይቲ ብሰብኣይ ትእዘዝን እያ ንምንታይ ካብኡ ተፈቲሓ ሞር ረብሓ ኣለዋ ሞር ዓወት ኣለዋ ብሂወታ ሕጂ ዝዕርግር ኣብ መንጎ ሰብኣይን ሰበይትን ይፍጠር ዘሎ መን ይሃሰሎ ቶም ቆልዑት ይጠፍኡ ኣለዉ ኣንስቲ ይጠፍኣ ኣለዋ ሰብኡታ ነብሶም ይቆድሉ ኣለዉ ወይ ብድራክ ወይ ብመስተ ወይ ብዝኾነ ነገራት ይጠፍኡ ኣለዉ ስለዚ ንዓና ዘለና እንታይ ናብቲ ናይ ሃገር ኤርትራ ዘሎ ባህሊ ተመሊስና ዓድና ከይድና ክነብር እዩ ዘለና ኣነ ነግረኩም ኣለኹ ኣብ ኤውሮፓ ሞር ካብ ዝገረደ ነገራት ክንሰምዕ ኢና እዚ ወልሓንቲ ኣብ መንጎ ጻዓዱ መዓልታዊ ዝጋጠም ነገራት ሕጂ ከዓ ናባና ኤርትራውያን ይሰግር ኣሎ እዚ ሕማም ቴንክ ዩ أنا نجذب إليه كل قالي نختخونني بالتصبصب أنا قبل قالي تصبصب يقبرني قصات راح يرأيا تصبصب قبري لي عبخوان أنا سلي لي عبخوان قالي ولا ليك تخونني زي حساباتين زتفيت فايز بالنير
نعاخ دي أتوي زعتو ديري زقر بكا زيتي ساي نيرو قيل انتاي قبل ولا حدي تصفيحوي دحم لاي فترة عايش فترة طعمي عادي ولا حدي زعبي فوري أبز خبزي نسوي صحنا نيرا بتليفون تراهو بدو بعد رشا دبدب بتصحف بدو بينك الروا ساتة تذكرنا فون بمتى كده بينك ترقبنا بمتى الروا انتم زاغاري انك ترقبني مع قص عن خرئي الله كتب لني طرحت كريا دمس اخصمعه ابي الله هبال ابي الله امريكا لو مش سب سمي انا امريكا لا بفورت زخونا مسبات صحنا مسبلنا صبوك هاي فور جين اي تجبرن كده زي 26 عام كبت فان على مش تسوي سبسي نمنتاي تسرح مغبي نخبل مغبي امصينا بغزانا دما بزعبا مغبي زيكونه بزعبا كال نغرات نحسب ወይ እውን ኣብቲ ደለናዮ ደረጃ ኮይና ብዛዕባ እቲ ህልው ኩነታት ዘይኮነ ብዛዕባ ካልእ ነገራት ኢና ንሓስብ ምናልባት ፈትኑ ኣብ ሓደ ቦታ ኮፍ ኢልኩም 5 ደቂቕ ሙሉእ ብዛዕባ ዝኾነ ይኹን ነገር ከይሓሰብኩም ጠጠው ክትብሉ እንተደኣ ክኢልኩም ጥዕና ዘለዎ ኩነታት ናይ ስነ ኣእምሮ ትክክል ዝኾነ ነገራት ኣለኹም ማለት እዩ መብዛሕትኡና ሰባት ኣብዚ እዋን እዚ ግን ከምኡ ክንከውን ኣይንኽእል ኢና እዚ ድማ እቲ ዝለዓለ ፀገም ናትና ናይ ኤርትራውያን ብፍላይ ድማ መንእሰያት ኣብዚ ሰዓት እዚ ዘጋጥመና ዘሎ ቻሌንጅስ ኣብ ዝኾነ ይኹን ቦታ እዩ ምክንያቱ ኣብቲ ንነብሮ ዘለና ቦታ ስለዘይንህሉ ጥራይ ማለት እዩ ወላውን ብቦታ ኺድዎ ንኣብነት ኣብ ውሽጢ ኣፍሪቃ ኮንካሲ ብዛዕባ ናይ ምዕራባውያን ሃገራት ክትሓስብ ኣብኡ ምስከድካ ድማ ብዛዕባ ተመሊስካ ከመይ ጌርካ ትሰርሕ ወይ ስድራ ቤትካ ትረክብ ትሓስብ ኣብ ናይ ሪሌሽንሽፕ ሳይድስ ኣብ ትበፅሓሉ ግዜ ከምኡ ተመሳሳሊ ኣብ ነፍሲ ወከፍ ቦታ ኣተኩሮና ኣብ ካልእ ነገራት ስለንገብር ኣብቲ ንደለናዮ ቦታ ኣይንነብርን ማለት እዩ ኣእምሮ ናይ ደቂ ሰባት ዝሰርሓሉ መንገዲ ኣብ ዝሓለፈ ሰውን ምስ ተማሃርኩ ድማ ኣዝዩ ካብኡ ዝበለፀ ዓይነት መግለፂታት ከም ዘለዎ ድማ ክርዳእ ክኢለ ኣብ ዝሓለፈ ሰሙን ምስ ጋዜጠኛ ዘካርያስ ገሪማ ብዛዕባ ኣእምሮ ናይ ደቂ ሰባት ከመይ ይሰርሕ ዝብል ሓንቲ ኤፒሶድ ኣዳሊና ነርና ናይ ፖድካስት ፕሮግራም እዚ ኣብ ስትሪዋ ዘለኹም ኣብ ዩቲዩብ ናትና ቻነል ተፃዒና ኣላ ኣብኡ ብብዝሒ ኤርትራውያን ዘጋጥመና ዘለዎ ቻሌንጅስ ፀገማት እንታይ እዩ መበገሲኡ እንታይ ከም ዝኾነ ድማ ኩሉ ሓደ ብሓደ ተጠቂሱ ይርከብ ኣሎ ካብኡ ድማ እታ ዝዓበየታ ርእሲ ዝተምሃርኳ ነገር እንተደኣ ኣላ ኮይና ድማ ኣብቲ ክትህልዎ ዘለካ ቦታ ሃሉ ወይ ድማ ኣብቲ ዘለኻዮ ቦታስ ሃሉ መጀመርያ ማለት እዩ ስለዚ ኣብቲ ዘለናዮ ቦታ ስለዘየለና ኢና መብዛሕትና ከምዚ ዓይነት ፀገማት ዘጋጥመና ዘሎ ግዜ ተረኺብኩም እዛ ቪድዮ ፅቡቅ ጌርኩም ስምዕዋ ብዙሕ ነገር ክትሕግዘኩም እያ እንተፈቲኹማ ድማ ናብ ብዙሕ ሰብ ሼር ገበርሎም ኢኹም ምክንያቱ ሓንቲ ካብተን ኣገደስቲ ቪድዮታት ስለ ዝኾነትና ሰው ኣብዚ ሰሙን እዚ ኣብ ሊብያ እንታይ ዘጋጥም ዘሎ ብብዝሒ ቪድዮታት ካብ ውሽጢ ሊብያ ኣብ ሰዓት እዚ ይላእኻ ኣሎ እዚ ድማ ሊብያ ናይ ሊብያውያን እዮም ብዝብል ሓደ ሰፊሕ ዝኾነ ሰላማዊ ሰልፊ ኣብ ኣብ ደገ ቤት ፅሕፈት ናይ UNHCR ከምኡ ድማ ናይ UN ብምኻድ ሰፊሕ ሰላማዊ ሰልፊ የካይዶም ዘለው ተራእዩ እዚ ኣብ ልዕሊ እቲ ኣብቲ ሃገር ዝርከብ ዘሎ ስደተኛታት ዝዓለመ ንሱ ጥራይ ዘይኮነ ድማ ኣብ ልዕሊ ፀለምቲ ስደተኛታት ኣፍሪቃውያን ኣብ ውሽጢ ሊብያ ዝርከቡ ዘለው ዝዓለመ ሰላማዊ ሰልፊ ኣብ ሰዓት እዚ ዝኾነ ይኹን ፀሊም ኣፍሪቃዊ ኣብ ውሽጢ ሊብያ ዝርከብ ዘሎ መጥቃዕቲ ይፍፅሙለው ንሱ ጥራይ ዘይኮነ ድማ ኣብ ኣፍ ደገ ቤት ፅሕፈት UNHCR ድማ ከቢድ ዝኾነ ተቃውሞታት የካይድለው ማለት እዩ እዚ ብዝትዕዘብዎ ዘለኹም ቪድዮታት ካብ ዝሓለፈ 2 መዓልቲ ዝነበረ ህልው ኩነታት ኣብ ውሽጢ ሊብያ ኣብ ትሪፖሊ ክኸውን እንከሎ ገለገለ ሰባት እውን ብሕብሪ ቁርበቶምን ከምኡ ድማ ብእምነቶምን ክርስቲያን ብምዃኖም ጥራይ መጥቃዕቲ ይበፅሖም ከም ዘለውን ይገልጽለው እዚ ኩሉ እናጋጠመ ከሎ ድማ ፖሊስ ናይቲ ሃገር ድማ ኣብ ልዕሊ ዝተፈላለየ ቦታታት ዝርከቡ ነበሩ ስደተኛታት ሓደ እንድሕሪ ምክያድ እዞም ብምሉኦም ትሪእዎም ዘለኹም ቁፅሪ ስደተኛታት ከካብ ዝነብሩሉ ቦታታትን ካብ ዝተፈላለየ ከተማ ናይ ትሪፖሊ እውን ተታሓይዞም ኣብ ትሕቲ ቀይዲ ከም ዝወዓሉ ኣብ ሰዓት እዚ ተገሊጹ ኣብዛ ሰዓት እዚኣ ነዞም ስደተኛታት ተታሓይዞም ደሎ ኣብ ትሕቲ ቀይዲ ዝርከቡ ደለው እንታይ ዓይነት ስጉምትታት ክወስዱ ከም ዝኽእሉ ኣይተረጋገፀን ደሎ እንተኾነ ግን ዝተፈላለዩ ናይ ምዕራብ ኣፍሪቃ ደለዎም ዜጋታት ስደተኛታት ኣብ ውሽጢ ሊብያ ዝርከቡ ደለው ንዓዶም ንኽምለሱ ይፅውዑ ከም ደለው IOM ድማ ነዚ ነገር እዚ ክውን ንምግባር ይሰርሕ ከም ደለውን ወሲኹም ገሊፆም ኣብ ውሽጢ ሊብያ ደለው ኤርትራውያን መዋፅኦ ይፍጠረሎም እንተ ኣብ ዝተፈላለየ ናይ ቀርኒ ኣፍሪቃ ሃገራት ዘለኹም ወይ እውን ኣብ ዝተፈላለየ ቦታታት ኮይንኩም ነዛ ቪድዮ ትሪኡ ዘለኹም ሰባት ግን ሊብያ ካብ ማንም ግዜ ንላዕሊ እታ ዝኸፍአት ሃገር ኮይና ኣላ ብሰዓት እዚ ስለዚ ካብ ቀርኒ ኣፍሪቃ ናብ ሊብያ ምኻድ እንተቋረፅኩሞ እቲ ዝበለፀ ይኸውን ኣብ ዘለኹሞ ቦታ ረጊእኩም ኣብኡ ክትረኽቦ ትኽእሉ ዕድላት እንታይ ምዃኑ ምርኣይ እቲ ዝበለፀ ነገር እዩ ብሰዓት እዚ ተተልቲ ኣብ ፈልማ ከም ዝገለጽኹ ብዛዕባ ኣርሴማ ዳዊት ዝተሰርሐ ዶክመንተሪ ብባዕሎም ብናይ ለንደን ሚድያ ዝተሰርሐ ዶክመንተሪ ኣሎ እስከ ሱሪና እንመለስ Her name was Arsema Dawit. She was 15 just. Block of flats near Waterloo in South London. This is where her body was found yesterday in a lift.
She'd been stabbed several times. አባቶም ድማ ሎሚ ኣብ ሳውዝ ለንደን ዝተሰምዐ ኣዝዩ መሕዘን መሳቀቅን ዝኾነ ዜና ተሰሚዑሉ ንሱ ድማ ኣብ ሳውዝ ለንደን ትነብር ኣርሴማ ዳዊት ዝተባሃለት ጓል 15 ዓመት ኤርትራዊት ኣብ ሊፍት ብተደጋጋሚ ብካራ ተወጊኣ ሞይታ ከም ዝተረኸበት ተሰሚዑሎ እዚ ድማ ዋላ እኳ መን ከም ዝገበሮ ሙሉእ ንሙሉእ ኣይፈለጥ ኣዲያና ኣርሴማ ዳዊት ከም ዝበሎ እንተኾይኑ ግን ቅድሚ ዝተወሰኑ እዋናት የፍቅረክ እንዳበለ ዘቸግራ ዝነበረ ሓደ መናእሰይ ከም ዝነበረን ብግዲ እንዳጎተተ ድማ ኢዳ ኣድሚዋ ከም ዝፈልጥ ዋላ እኳ እቲ ኢዳ ዘድመያ ብፎቶ ንፖሊስ ኣመልኪተ ዘቀተላ ሰብ ድማ ንሱ ክኸውን ከም ዝኽእል ተዛሪባላ ፖሊስ ለንደን ከም ዝበሎ ድማ እስካብ ከዚ ቀታሊ ኣርሴማ ዳዊት ከም ዘይተረኸበን ነተጠርጠርቲ ኩሎም ድማ ዝግባእ ምርመራ ክንገብር ኢና ኢሎም ኣለው እምበኣርከስ ክቡራት ተኸታተልቲ ቪድዮ ከም ዝረኣኹሞ በባዕሎም ብናይ ለንደን ሚድያ ዝተሰርሐ ቪድዮ እንትኸውን ኣቲልዋ ክኸውን ይኽእል እዩ ተባሂሉ ዝተጠርጠረ ወጣት ድማ ቅድሚ ሕዚ ከቸግራ ከም ዝጸንሐን ንዕምሳ ይኹን እንዳበለ ዝከቸግራ ከም ዝጸንሐ ተፈሊጡ ኣሎ እዚ ወዲ እዚ ስካዕ ከዚ ኣይተረኸበን እዩ ምስተረኸበ ድማ ናይ ለንደን ሚድያታት ክነፍልጠኩም ኢና ክው ይብሉ ኣለው ንመላ ቤተሰባ ድማ ንኽዝለዓንዑ እንዳተመንና ሎም ዝበልናዮ መደባት ነዚ መስሉ ነይሮም ድሕር ዳኣቲ ቪድዮ ፈቲኹሞ ሰብስክራይብ ምግባር ከይትርስዑ ብቐጻሊ ቪድዮ ስካን